ንሎማዓንቲ ናብ ናይ ሆሊውድ ፊልም ተዋሳእቲ ወይ እውን ናብቶም ብደርፍታት ዝፍለጡ ህቡባት ከይድና፣ ብፍላይ እውን ናይቶም ኣርባዕተ ብህውከት ህይወቶም ዘሕለፍዎ ሰባት ክንዕዘብ ኢና። ዝኾነ ዓይነት ህቡብ ደራፊ ምስ ኣየን ዓይነት ካልእ ህቡብ ተዋሳኢ ተባኢሱ ንዝብል ቪድዮ ሓቢርና ንርኣዮ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ላይክን ሸር ብምባል ድማ ናብ ኩሉ ንክባጻሕ ደገፍኩም ግለጹለይ። እቲ ራብዓይ ካኒ ዌስት ምስ ታይለር ስዊፍት። ብዛዕባ ናይ ካኒ ዌስት ጽላለ ሕጂ ኣይገልጸልኩምን። ጽላልኡ ንካልእ ግዜ ነጽንሓዮ እሞ ምስታ ህብብቲ ደራፊት ታይለር ስዊፍት እንታይ ኣጓኒፍዎም ንዝብል ሓቢርና ንርኣዮ። ታይለር ስዊፍት ናይ VMA ናይ ውድድር ደርፊ ተዓዋቲት ተባሂላ ናብቲ መድረኽ ብምኻድ ከምቲ ኩሎም ተዓወትቲ ዝዛረብዎ መግለጺ እናገለጸት እንኮላ፣ ካበይ መጺኡ ዘይተባህለ ካኒ ዌስት ናብቲ መድረኽ ብምምጻእ ነቲ ማይክ የሕድጋ እሞ ናይ ቢዮንሴ ናይ ደርፋ ቪድዮ ክሊፕ ካብ ማንም ንላዕሊ ብሉጽ ስርሓ ምዃኑ ብምዝራብ ካብቲ መድረኽ ክወርድ ክኢሉ እዩ። እቲ ኩነታት ንብዙሓት ዘሰንበደ እንትኾን፣ ኣብቲ ፕሮግራም ተዓዲማ ንዝነበረት ቢዮንሴ ከይተረፈ ኣዝያ ተደኒቓ እያ። ታይለር ስዊፍት እውን እንተኾነ ነቲ መግለጺ ዘይተጸበየቶ ስለ ዝነበረት ኣዝዩ እዩ ሰንቢድዋ። ኣብቲ ሰዓት እውን ገና ጓል 19 ዓመት ንእስቲ እያ ነይራ። በቲ ተግባር እውን ታይለር ትኹን ቢዮንሴ ስለ ዝሓዘና ካኒ ይቕሬታ ሓቲትዋ እዩ። ድሕሪ እተወሰነ ዓመታት ድማ ኣብ 2015 ታይለር ናይ VMA ኣዋርድ ተመሊሳ ተዓዋቲት ትኾን። ኣብቲ ኣዋርድ እውን እንተኾነ ካኒ ዌስት ዕዱም እዩ ነይሩ። ንሳ እውን መግለጺ ንምሃብ ናብቲ መድረኽ ትወጽእ። ቀጺላ እውን ኣብ ቅድሚ ህዝቢ ካኒ ዌስት ካብ ኩሉ ንላዕሊ ደራፊ ምዃኑ ገሊጻ እያ። በቲ ኩነታት ኣዝዩ ዝሰንበደ ካኒ ዌስት እውን ኣብቲ ጽባሕ ንግሆ ጻዕዳ ዕምባባ ናብ ኣፍ ደገ ገዝኣ ከይተረፈ ሰዲዱላ እዩ። ኣብዚ ሰዓት ኣብ መንጎ ክልቲኦም ዕርቂ እተፈጥረ ተመሲልኩም ጌጋ ኢኹም ዘለኹም። ድሕሪ እተወሰነ ግዘ እውን ካኒ ዌስት ንታይለር ዝነክእ ተለላ መስመር ዝሓዘ ግጥሚ ብደርፊ መልክዕ ዘርጊሑ እዩ። ካኒ ዌስት እውን ነቲ ደርፊ ንኽዝርግሖ ናይ ታይለር ስዊፍት ፍቓዳ ሓቲቱ ምንባሩን ሙሉእ ፍቓዳ ሂባትኒ እያ እኳ ተበለ፣ ታይለር ስዊፍት ግና እዚ ሕሶት እዩ፣ ከመይ ኢለ ንዓይ ዝነክእ ተለላ ግጥሚ ንኽዝርግሖ ፍቓድ እህብ ክትብል መልሲ ሂባትሉ እያ። ኣብቲ ሰዓት ናይ ካኒ ዌስት በዓልቲ ገዛ ዝነበረት ኪም ካርዳሽያን እውን ቴይለር ስዊፍት ፍቓዳ እናሃበቶ እንኮላ ዝነበረ ናይ ቴሌፎን ሪከርድ ኣብ ሶሻል ሚድያ ክትዝርግሖ ክኢላ እያ። ስዒቡ እውን ካብ ዝተላዕለ ታይለር ስዊፍት ይቕሬታ ሓቲታ እያ። ድሕሪ ዓመታት ድማ ካኒ ዌስት ምስ ቴይለር ስዊፍት ነቲ ባእሲ ዕርቂ ኣውሪዶምሉ ኣብዚ ሕጂ ሰዓት ናይ ቀረባ መሓዙት ክኾኑ ክኢሎም እዮም። እቲ ሳልሳይ ድዋይን ጆንሰን ኤንድ ቪን ዲዝል። ናይዚኣቶም ገጀፍትን ዓበይትን ህቡባት ተዋሳእቲ ባእሲ ዝጀመረሉ ኣብ ኦገስት 2016 እዩ ነይሩ። ድዋይን ጆንሰን ኣብ ኢንስታግራም ኣካውንቱ ሓደ ጽሑፍ ይዝርግሕ እሞ እቲ ጽሑፍ እውን ኣብ ልዕሊ ናይ ፋስት ኤንድ ፊሪየስ ተዋሳእቲ እዩ ነይሩ። ብኸምዚ እውን ድዋይን ጆንሰን ናይ ፋስት ኤንድ ፊሪየስ ኣዋልድ ተዋሳእቲ መደነቕቲ እየን፣ ኣዝየ ዝፈትዎም ብምባል ድሕሪ ምግላጹ፣ እቶም ኣወዳት ተዋሳእቲ ግና ፍሉይ ዝኾነ ታሪኽ ኣለዎም ኢሉ ኣብቶም ኣወዳት ሕማቕ ስምዒት ዝፈጥር ጽሑፍ ከምዚ ክብል ጽሒፉ እዩ። ተወሰኑ ንርእሶም ኮሜድያን እዮም ዝሓስቡ፣ እቶም ሓደ ሓደ ድማ ንርእሶም ከም ፕሮፌሽናል ምርኣይ ኣዝዩ እዩ ዘሐጉሶም። እቶም ዝተረፉ ውሑዳት ጥራይ ዝሐሹ እዮም ኢሉ ድሕሪ ምግላጹ፣ ንሓንቲ ቃል ደጋጊሙ ብሕማቕ ስምዒት ብምግላጹ ዘርጊሑ እዩ። ጆንሰን እውን ናይቲ ተዋሳኣይ ስም ከይገለጸ ዝጸሓፎ ቃል ቪን ዲዝል ንሱ ምዃኑ እኳ ተኣመነሉ፣ ኣብ ሚድያ ወጺኡ እውን ምስ ድዋይን ምክታዕ ድሌት ኣይነበሮን። ድሕሪ ግዜታት ግና ጆንሰን ካብ ብዙሓት ሰባት ባጫ ምስ በዝሖ ኣብ ኢንስታግራም ዘርጊሕዎ ዝነበረ ጽሑፍ ከጥፍኦ ክኢሉ እዩ። ቪን ዲዝል እውን ኣብ 2017 ኣብ ሓደ ኢንተርቪው ይዕደም እሞ እቲ ጋዜጠኛ ድማ ደጋጊሙ ብዛዕባ ምስ ጆንሰን ዘለዎ ባእሲ ክሓቶ ይጅምር። ንሱ እውን ነቲ ኩነታት ብተፈለየ መገዲ ብምርኣይ እቲ ነገር ኣዝዩ ዝገነነ ከም ዘይኮነ ብምዝራብ ከዘሓሕሎ ፈቲኑ እዩ። ቪን ዲዝል ኣብ ቅድሚ ህዝቢ ዋላ እኳ ከም ዝተበለ ካብቲ ፖስት ንደሓር ግና ከምቲ ናይ ኩል ግዜ ሓቢሮም ተራእዮም ኣይፈልጡን። ጆንሰን እውን ካብ ናይ ፋስት ኤንድ ፊሪየስ ምውጽኡ ምኽንያት እዚ ከም ዝኾነ ገሊጹ እዩ። ድሕሪ ዓመታት ግና ናብ ፋስት ኤንድ ፊሪየስ ከም ዝምለስ ተዛሪቡ እዩ። ከምዚ ኢሉ እንከሎ እውን ንኸምስሎ ኣብ ቅድሚ ህዝቢ ሰላም ከም ዝኾኑ እኳ ተገለጹ፣ ክሳብ ሕጂ ግና ኣብ መንጎኦም ዋላ ሓንቲ ዕርቂ ክወርድ ኣይከኣለን። እቲ ካልኣይ ሪያን ጎስሊንግ ኤንድ ማክ ኣዳም። ኖትቡክ ዝተባህለ ፊልም ንብዙሓት ንክበኽዩ ካብ ዝገበረ ፊልም መንጎ እቲ ሓደ እዩ። ካብዚ ቀጺሉ እውን ኣብ መንጎ ሪያን ማክ ኣዳምስ ዙርያ ኣብ ናይ ቀረጻ ሰዓት ብተፈላለየ መገዲ ዘይምርድዳእ ይፍጠር እሞ ነቲ ፊልም ኣብ ባእሲ ኮይኖም ከም ዝወድእዎ ተገሊጹ እዩ። ናይቲ ባእሲ መልዓሊ ኣብ መንጎ ተፈጥሮ እዩ ነይሩ። ነቲ ፊልም ክፍልምዎ እንከለዉ ግና ሰላማውያን እዮም ነይሮም። ኣብ ሰዓት ግና ናብ ጎንፂ ምስ ኣተዉ እቲ ናይ ፊልም ፕሮዳክሽን ንንውሕ ዝበለ ቅነ ነቲ ቀረጻ ኣቋሪጾም ኣብ ናይ ክልቲኦም ስምምዕ ተጸሚዶም ጸኒሖም እዮም። ካልኦት ተዋሳእቲ ተዝኾኑ ክስጎጉ እዮም ነይሮም። ኮይኑ ግና ከቢድ ክኾን ዝገበሮ ክልቲኦም ተዋሳእቲ ናይቲ ፊልም መንጠልጠልቲ ሰባት ብምንባሮም እዩ። እቲ ምኽንያት ድማ እንታይ ከም ዝነበረ ነቲ ዳይሬክተር እንትሕተት ሓቂ ንምዝራብ እቲ ምኽንያቶም እንታይ ከም ዝኾነ ኣይፈልጦን እየ ክብል ገሊጹ እዩ። ኮይኑ ግና ናይቲ ጎንፂ መልዓሊ ቀሊል ከም ዝኾነ ይግምት እየ። እቲ ባእሲ እውን ኣዝዩ ካብ ምድግጋሙ እተላዕለ ንብዙሓት ናይቲ ፕሮዳክሽን ኣባላት ክስልችዎም ገይሩ እዩ ብምባል ናይቲ ፊልም ዳይሬክተር ገሊጹ እዩ። ኣብ ሓደ መጸገም ሰዓት እውን ማክ ኣደምስ እዚ ተዋስኦ ክቕጽሎ ኣይደልን ብምባል ንዓይ ትመስል ካልእ ተዋሳኢት ኣልሽ እኳ ተበለቶ፣ ሪያን ግና ብቁጥዐ ፈጺሙ ኣይከውንን ብምባል ናሃታ ተጻራሪ ብምዃን ተኻቲዑ እዩ። እቲ ዳይሬክተር እውን ንኽልቲኦም ንብሕቶም ብምውሳድ ኣዝዩ ተቖጢዑ ይዘራርቦም እሞ ተመሊሶም ናብ ስርሖም ክኣትዉ ክኢሎም እዮም። ኢሉ እውን ግና ኣብዚ መጸገሚ ኩነታት ውሽጢ ኮይኖም ዝወድእዎ እዚ ፊልም ብዙሓት ሰባት እዚኣቶም ተዋሳእቲ ተመሊሶም ዓይኒ ንዓይኒ ኣይረኣዩን እዮም ኢሎም ሓሲቦም እኳ ተነበሩ፣ ኮይኑ ግና ብተጻራሪ ናይቲ ፊልም ናይ መጠረሻ ቀረጻ ምስ ተወድአ ፍቕሮም ጸንኪሩ ናብ ዴት ዝኣክል ብምውጻእ ኣብ ዓይኒ ህዝቢ ክሳብ ምስዕዓም በጺሖም እዮም። እቲ ቀዳማይ ዊል ስሚዝ ኤንድ ክሪስ ሮክ ኣብ 2022 ተዳልዩ ኣብ ዝነበረ ኦስካር እቲ ኣዋርድ ኣብ ጽቡቕ ኩነታት እኳ ተነበረ፣ ክሪስ ሮክ ነቲ ብሉጽ ዶክመንተሪ ንምሽላም ናብ መድረኽ ኣብ ዝወጸሉ ሰዓት ከም ቀልዲ ጸጉራ ተላጽያ ንዝመጸት ኣብ ልዕሊ ቺዳ ፒንኬት ማለት እውን ኣብ ልዕሊ ናይ ዊል ስሚዝ በዓልቲ ቤት ሓንቲ ቀልዲ ነገር ክስንዱ እዩ ተራእዩ። በቲ ቀልዲ እውን ሙሉእ ዕድም ዋላ እኳ ተሰሓቐ፣ ኣብ ናሃታ ገጽ ግና ደስ ዘይብል ስምዒት ምንባሩ ተዓዚቦም እዮም። ዊል ስሚዝ እውን ንደቂቕ ተኣክል በቲ ቀልዲ ክስሕቕ እኳ ተፈተነ፣ ዓቕሉ ወዲኡ ግና ካብቲ ኮፍ ዝበለሉ ተላዒሉ ብፍሽኽታ ናብ ክሪስ የምርሕ። ክሪስ እውን ብፍሽኽታ ይቕበሎ። ኮይኑ ግና ናይ ዊል ስሚዝ መልሲ ብተጻራሪ እዩ ነይሩ። ዊል ስሚዝ እውን ብጽፍዒት ድሕሪ ምልታሙ ናይ ሰበይተይ ስም ካብ ኣፍካ ከይተውፅእ ተጠንቀቕ ኢሉ ዓው ኢሉ እንትዛረቦ ተሰሚዑ እዩ። ንሱ እውን ሓሳቡ ከም እተቐበሎ ብቐልዲ መልክዕ ገሊጹሉ እዩ። እዚ ኩነታት ኣብቲ ሰዓት ዓቢ መዘራረቢ ኮይኑ ጸኒሑ እዩ። ኮይኑ እውን ብዙሓት ሰባት መዘራረቢ ንምዃን ሓሲቦም እዮም ገይሮሞ ዝብል ሓሳብ ነይርዎም እዩ። ንሎማዓንቲ ዘዳለኹልኩም ቪድዮ ነዚ መስል ነይሩ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ክብል እፈቱ። ላይክን ሸርን ምባል ድማ ኣይትረስዑ።